ሰላም ሰላም ኣሕዋት ከመይ ቀኒኹም? ኣነ ኣምላክ ይመስገን ሰላም እየ። ንስኻትኩም ድማ ሰላም ከም ዝኾንኩም ተስፋ ይገብር። ሎማዓንቲ ድማ ብሓድሽ ቪድዮ ተረኽና ኣለና። ናይ ሎማዓንቲ ቪድዮና ኣብ ዩቲዩብ ቪድዮና ብዝግባእ ብትክክለኛ መንገዲ ኣፕሎድ ንምግባር ዩቲዩብ ዝተፈላለዩ ብጣዕሚ ሰፋሕቲ ዝበሃሉ ሴቲንግስ ይውና ኣሎ። እዞም ሴቲንግስ እዚኦም ተጠቒምና ቪድዮና ብዝግባእ ብትክክለኛ መንገዲ ኣፕሎድ ተዘይጌርናዮ ቪድዮና ቫይራል ንከይወፅእ ይግድበና ማለት እዩ። ወይ ከዓ ቪድዮና ቫይራል ኣይወፅእን ማለት እዩ። ኣብ ዩቲዩብ ቪድዮ ኣፕሎድ ክንገብር ከለና ሓደ ካብቶም ክንገብሮም ዘይግበአና ነገራት ዩቲዩብ ኣፕሊኬሽን ተጠቒምና ቪድዮ ኣፕሎድ ምግባር እዩ። እዚ ክንገብር የብልናይ ወይ ከዓ ዩቲዩብ ኣፕሊኬሽን ተጠቒምና ቪድዮ ኣፕሎድ ክንገብር የብልናን። እዚ ማለት ኣብ ዩቲዩብ ኣፕሊኬሽን ኣቲና ናይ ፕላስ ሳይን ንኽእና ነዋሕቲ ዝኾኑ ቪድዮ ኣፕሎድ ክንገብር የብልናን። ዩቲዩብ ኣፕሊኬሽን ንጥቀመሉ ማለት ናብ ፕላስ ሳይን ምልክት ክሊክ ጌርና ማለት እዩ። ቪድዮ እንለቀሉ ሾርት ቪድዮ ወይ ከዓ ሓፀርቲ ቪድዮታት ትሕቲ 1 ደቂቃ ዝኾኑ ቪድዮታት ብቻ ተኾይኑ እዩ። ተዘይኮይኑ ነዋሕቲ ቪድዮታት ኣብ ዩቲዩብ ኣፕሊኬሽን ኣቲና ፕላስ ሳይን ንኽእና እንድሕር ደኣ ቪድዮና ኣፕሎድ ንገብር ኮይና ብትክክለኛ መንገዲ ቪድዮና ኣፕሎድ ኣይገበርናዮን ቫይራል ድማ ክወፅእ ኣይኽእልን ማለት እዩ። ስለዚ ኣነ ሕዚ ብዘሪአኩም ትክክለኛ መንገዲ ናብ ዩቲዩብ ቪድዮና ኣፕሎድ ወይ ድማ ክንለቅቕ ይግበአና። ሕዚ ከመይ ጌርና ቪድዮና ናብ ዩቲዩብ ብትክክለኛ መንገዲ ኣፕሎድ ክንገብር ንዝብል ክንርኢና ማለት እዩ። መጀመርያ ግን ነዚ ቪድዮ እዚ ላይክ ብምግባር ጀምርዎ፣ ሳብስክራይብ ድማ ኣይትረስዑ። ሕዚ ናብ ጉዳይና እሺ። ሕዚ እንታይ ኢና ክንገብር ማለት እዩ? ቀጥታ ናብ ጎግል ክሮም ኢና ክነኣቱ። ናብ ጎግል ክሮም ምስኣተና ኣብዚ ሰርች ባር youtube.com ኢልና ሰርች ንገብር ማለት እዩ። youtube.com ኢልና ሰርች ምስ ገበርና ይኸው ዘብዝኘ ናይ ዩቲዩብ ቪድዮታት ቀጥታ የምፀልና ማለት እዩ። ቀፂልና እንታይ ኢና ክንገብር ልክዕ ከምቲ ዝሓለፈ ዝበልኩኹም ኣብ ዘብዝኛ 3 ነጥቢ ሓደ ግዜ ክሊክ ንገብር እሞ ዴስክቶፕ ሳይት ዝብል ንቕይሮ። ዘብዝኘ ናብ ዴስክቶፕ ሳይት ንቕይሮ ማለት እዩ። ሞባይልና ናብ ዴስክቶፕ ሳይት ንቕይሮ ኣለና ማለት እዩ። እዚኣ ኦን ንገብራ። ይኸው ኦን ምስ ገበርናያ ልክዕ ሞባይልና ናብ ናይ ኮምፒውተር ስታይል ኣምፂእና ኣለዎ ማለት እዩ። ቀፂልና እንታይ ኢና ክንገብር ናብ ዘብዝኛ ፕሮፋይል ናይ ዩቲዩብና ኣካውንት ናይ ዩቲዩብ ኣካውንትና ሎጎ ማለት እዩ ወይ ድማ ፕሮፋይል ሓደ ግዜ ክሊክ ንገብር። ክሊክ ምስ ገበርና ይኸው ጎግል ኣካውንት፣ ስዊች ኣካውንት፣ ሳይን ኣውት፣ ዩቲዩብ ስቱዲዮ ዝብሉ ኣብዞም ዘብዝኘው ዝርዝራት ማለት እዩ። ዩቲዩብ ስቱዲዮ ዝብል ሓደ ግዜ ክሊክ ንገብር። ኣብዛ ዩቲዩብ ስቱዲዮ ትብል ሓደ ግዜ ክሊክ ንገብር። ዩቲዩብ ስቱዲዮ ዝብል ክሊክ ምስ ገበርና ወዲያው ናብ ዩቲዩብ ስቱዲዮ የእትወና ማለት እዩ። ግን ሓደ ግዜ ዩቲዩብ ስቱዲዮ ዝብል ክሊክ ምስ ገበርናዮ ቀጥታ ናብ ዋይቲ ስቱዲዮ ኣፕሊኬሽን ይወስደና። ነዚ መፍትሒ ድማ ቀሊል ብዝኾነ መንገዲ ከሪአኩም እያ። መጀመርያ ብዘብዝኛ ማእኸል ትሪእዋ ዘለኹም ንወፅእ። ሓደ ግዜ ክሊክ ጌርና ንወፅእ። ምስ ወፃና ኣብ ዘብዝኛ ዋይቲ ስቱዲዮ ትብል ትሪእዋ ዘለኹም ዛ ኣፕሊኬሽን እዚኣ ናይ ዩቲዩብ ስቱዲዮ ኣፕሊኬሽን ማለት እዩ። ንኣኣ ሓደ ግዜ ፅቕጥ ነብላ። ፅቕጥ ምስ ኣበልናያ ይኸው ኣብ ዘብዝኛ ኣፕ ኢንፎርሜሽን ወይ ድማ ኣይ ኢላ ኣብ ውሽጢ ሰርክል ዘላ ንኣኣ ማለት እዩ። ንዛ ዘሪአኩም ዘለኹ ሓደ ግዜ ክሊክ ንገብራ። ክሊክ ምስ ገበርናያ ኣብ ዘብዝኛ ማለት እዩ ሴት ኣስ ዲፎልት ዝብል ኣብ ዘብዝኛ ማለት እዩ ሓደ ግዜ ክሊክ ንገብራ። ክሊክ ምስ ገበርናያ ኦፕን ሳፖርትድ ሊንክስ ዝብል ኣነ ኣጋጣሚ ኦፍ ገይረ ፀኒሕ ኣለኹ። ንስኻትኩም እንድሕር ደኣ ከምዚ በርሁ እንድሕር ደኣ ፀኒሕኩም ኮይኑ ማለት እንድሕር ደኣ ኦን ኮይኑ ፀኒሑ ማለት እዩ ዘብዝኛ ኦፍ ገበርዋ። ዘብዝኛ ማለት እዩ ዛ ኦፕን ሳፖርትድ ሊንክስ ትብል ኦፍ ገበርዋ። ኦፍ ምስ ገበርኩማ ብዛ ማእኸል እዚኣ ንወፅእ እሞ ቀፂልና ናብቲ ዝነበርናዮ ንምምላስ ኣብ ዘብዝኛ 3 ሰረዝ ዘላታ ሓደ ግዜ ክሊክ ንገብር። ክሊክ ምስ ገበርና ናብ ዝነበርናዮ ንምለስ ማለት እዩ። ምስ ተመለስና ይኸው ናብዚ ዩቲዩብ ስቱዲዮና ኣቲና ኣለና። ኣብዚ ድማ እንታይ ኢና ክንገብር ከመይ ጌርና ቪድዮ ኣፕሎድ ንገብር ዝብል ንርኢና ማለት እዩ። ኣብ ዘብዝኛ ትሪእዋ ዘለኹም ክሪኤት ትብል ናይ ቪድዮ ምልክት ዘለታ ናይ ፕላስ ሳይን ምልክት ዘለታ ኣብ ዘብዝኛ ክሪኤት ትብል ሓደ ግዜ ክሊክ ንገብር።
ክሊክ ምስ ገርና upload video go live create a post new playlist and new podcast ዝብል ካብዞም አውዝኛው ዝርዝራት እቲ ናይ መጀመርያ ዝርዝር ዘሎ upload video ዝብል ሓደ ግዜ ክሊክ ንገብር upload video ምስ በልናዮ ኣብ አውዝኛው ታየም ጽናኞ drag and drop video files to upload ይለና ኣሎ ስለዚህ select file ዝብል ኣብ አውዝኛ ማእከል ማለት እዩ ሓደ ግዜ ክሊክ ንገብር ክሊክ ምስ ገርና ቀጽልና ሚዲያ ፒከር ዝብል ኣብ አውዝኛ ሓደ ግዜ ክሊክ ንገብር ሕዚ ናምንታይ ወሲድና ዘሎ ና ፋይል ወሲድና ዘሎ ዘጋጀናዮ ቪዲዮ አፕሎድ ክንጎረ ዝሓሰብናዮ ቪዲዮ ማለት እዩ ክሊክ ንገብር አነ ለምሳሌ ሳምፕል እዚ ቪዲዮ እዚ ክሊክ ገሪያለሁ ይኸው ቀጽልና ታይና ክንገብር ኣብ አውዝኛ ማለት እዩ ታይትል ነዘውዝኛ ነቲ ንፕስቶ ቪዲዮ ማለት እዩ ታይትል ንሆ ማለት እዩ ለምሳሌ አነ ሐዲሽ ዩቲዩብ አከፋፍታ ኢለ ኣብ አውዝኛ ታይትል ይህው ኣለኹ ማለት እዩ ከምዚልና መጽሐፍና ቀጽልና በእንግሊሽ ውን ክንጽሕፈሉ ንኽእልና በእንግሊሽ ድማ ኣብዚ ንጽሕፈሉ ማለት እዩ how to create YouTube account ኢለ ይጽሕፈሉ ኣለሁ ቀጽልና ድማ አውዝኛ ዲስክሪፕሽን ቦክስ ማለት እዩ ዲስክሪፕሽን ወይ ከዓ ብዛዕባ እቲ አፕሎድ እንገብሮ ቪዲዮ ማለት እዩ ብዛዕባኡ ብግልጽ እንብራህረሉ ቦክስ እዩ ማለት እዩ ሰባት ብቀሊሉ ናብ አውዝኛ ዲስክሪፕሽን ቦክስ ኣትዮም ብዛዕባ እቲ ቪዲዮ ንኽረድኡን እቲ ቪዲዮ ድማ እንታይ ነትሕዝቶ ከም ዘለዎ ተረድዮም ናብቲ ቪዲዮ ንምርኣይ ዝሕግዘና እዩ ማለት እዩ ስለዚህ ታይና ክንጥቀም ለምሳሌ ካብ አውዝኛ ካብ ታይትል ክንወስድ ንኽእል ኢና ታይትል ከም ዘለዎ ወሲድና ቀጽልና ድማ ኣብ አውዝኛ ዲስክሪፕሽን ቦክስ ማለት እዩ ብዙሓት ዝተፈላለዩ ሓሳባት ክንጽሕፍ ንኽእልና ለምሳሌ ካልኦት ዩቲዩብ ቻነልና ወይ ከዓ ካልኦት ቻነላት እንድሕር ደኣለውና ኣብ አውዝኛ ማለት እዩ ብመልክዕ ሊንክ ክንለጥፎም ንኽእል ኢና ሰባት ብቀሊሉ ናብ ዲስክሪፕሽን ቦክስ ኣትዮም ናብ ካሊእ ቻነልና ውን ንኽጉብንዩ ንዕድሞም ኣለና ማለት እዩ ተወሳኺ ድማ ብዛዕባ እቲ እንለቆ ቪዲዮ ብደንቢ ክሊር ጌርና ብግልጽ ቋንቋ ክነብራህርህሎም ይግባእ ማለት እዩ ቀጽልና ታይና ክንገብር ኣብ አውዝኛ ታምኔል ዝብልኛ ታምኔል ማለት ሰባት ናብ ዩቲዩብ ኣትዮም ክሪእዎ ከለው ኣብቲ ናይ መጀመርያ ዝመጽእ ምስሊ ማለት እዩ ኣብቲ ናይ መጀመርያ ናይ ቪዲዮ ቅድሚ ምእታይና ብደገ ዝርአ ከቨር ብደገ ዝርአ ምስሊ እዩ ታምኔል ዝበሃል ስለዚ ኣብዚ ታይና ንገብር ታምኔልና ንእቲ ማለት እዩ ኣብ አውዝኛ ታምኔል ምስእተና ማለት እዩ ቀጽልና ታይና ክንገብር ማለት እዩ ፕሌይሊስትስ ዝብልኛ አዲዮር video to one or more playlists to organize your content for viewers ልናሎ playlist ማለት ታይ ማለት እዩ ቪዲዮና ቱቶሪያል ትኾን ቱቶሪያል ብዛዕባ ጌም ትኾኑ ጌም ብዛዕባ ኮሜዲ ትኾኑ ኮሜዲ ብዛዕባ ንቆልዑ መጫወት ትኾኑ ንቆልዑ መጫወት ኢልና በብካታጎሪኦም ማለት እዩ ኩሎም ቪዲዮታትና ነናባዕሎም ፕሌይሊስት ጌርና ታይ ማለት እዩ ቀጽልና ማለት እዩ ሰባት ብቀሊሉ ናብ ፕሌይሊስት ኣትዮም ጌም ዝደልዩ እንድሕር ደኣ ኮይኖም ናብቲ ጌም ዘለዎ ፕሌይሊስት ኣትዮም እቶም ጌማት ይረኽብዎም ኣለዎ ማለት እዩ እንድሕር ደኣ ቱቶሪያል ትምህርቲ ኤዱኬሽን ኮይኑ ከዓ ናብቲ ኤዱኬሽን ዘለዎ ፕሌይሊስት ኣትዮም ብቀሊሉ ይረኽብዎ ማለት እዩ እንድሕር ደኣ ናይ ቆልዑ መጫወቲ ኮይኑ ድማ ናብቲ ናይ ቆልዑ መጫወቲ ፕሌይሊስት ኣትዮም ብቀሊሉ ቪዲዮ ይረአ ኣለዎ ማለት እዩ ስለዚ ንዑ ቅልል ንምግባር ፕሌይሊስት ዝበሃል ኣብዚ ዩቲዩብ ሓደ ሴቲንግ ኣዘጋጅና ኣሎ ማለት እዩ ንሱ እንታይ ንገብር ሴሌክት ዩር ፕሌይሊስት ዝናሎ ኣብዛ ሴሌክት ዝብል ክሊክ ምስ ገርና ምንም ኖ ፕሌይሊስት አቬላብል ኣብ አውዝኛ ዘዘጋጅናዮ ፕሌይሊስት የለን ታይና ንገብር ማለት እዩ ለምሳሌ ሕዚ ክሪኤት ፕሌይሊስት ኢና ንገብር ማለት ፕሌይሊስት ክሪኤት ፕሌይሊስት ትብል ሓደ ግዜ ክሊክ ንገብር ኒው ፕሌይሊስት ዝብል ኣብ አውዝኛ ማለት እዩ ሓደ ግዜ ክሊክ ንገብር ክሊክ ምስ ገርና ነዘውዝኛ ፕሌይሊስት ስም ሃዋ ኢለና ኣሎ እዚኣታ አንጎራ ማለት እዩ ቱቶሪያል ማለት ትምህርቲ ኢልና ፕሌይሊስት ሓደ ክሪኤት ጌርናኛና ማለት እዩ ቀጽልና ዲስክሪፕሽን እዩ ብዛዕባ ቱቶሪያል ታይና ክንሰርሐሉ ከመይና ክንገብሮ ዝብል ኣብ አውዝኛ ዲስክሪፕሽን ንጽሕፈሉ ማለት እዩ አውዝኛ ፕሌይሊስት ድማ ፓብሊክ ምዃኑ ኩሉ ግዜ ርግጸኛታት ክንኾን ኣለና ኣብ አውዝኛ ማለት እዩ ፓብሊክ ፕራይቬት አንሊስትድ ዝብሉ እዚ ፕሌይሊስት እዚ ፓብሊክ ንገብሮ ማለት እዩ ሰባት ንኽሪእዎ ፓብሊክ ንገብሮ ኣለና እንድሕር ደኣ ፕራይቬት ጌርና ይኾንና ግን ካና ወጻኢ ማንም ሰብ ኣይሪኦን ማለት እዩ ቀጽልና ታይና ንገብር ኣብ አውዝኛ ክሪኤት ትብልኛ ኣብ አውዝኛ ማለት እዩ ሓደ ግዜ ክሊክ ንገብር ቀጽልና ደን ንላ ዘውዝኛ ደን ንላ ሓደ ግዜ ክሊክ ንገብር ዘውዝኛ ቪዲዮ
ኣብ ቱቶሪያል ዝብል ፕሌሊስት ኣቕምጠልና ኢልናኛና ስለዚ ሰባት ቱቶሪያል ዝብል ኣትዮም ኣብ ናትና ኣካውንት ማለት እዩ እንታይ ይረክበሎ ማለት እዩ ብዛዕባ ሓድሽ ቪድዮ ዩቱብ ኣካውንት ኣሰራርሓ ወይ ከዓ ከመይ ጌርና ዩቱብ ኣካውንት ክሪኤት ከም ንገብር ዝተሰርሐ ቪድዮ ይረክበለዎ ማለት እዩ ቀፂልና እዚ ቪድዮ እዚ ንህፃናት ድዩ ወይስ ንኻልኦት ተዘጋጅ ዝብል ኣብዞኛ ማለት እዩ ንህፃናት ኮይኑ የስ ንብሎ እንድሕር ዳኣ ንህፃናት እዚ ኮይኑ ኖ ንብሎ ማለት እዩ ግን ኣብዚ ሓደ ነገር ክነግረኩም ዝኽእል መብዛሕትኦም ቪድዮታት እንድሕር ዳኣ ንህፃናት ኣብዞኛ የስ ዝብል ኦን ጌርናዮ ኮይና ኣብ ኮሜንትና ማለት እዩ ይዓፅና ኮሜንት ሰባት ኮሜንት ጎርና መብዛሕትኡ ቪድዮታት ኣይገብርናን ኮሜንት ኣይገብሩናን ምክንያቱ እቶም ህፃውንቲ ኣብ ኮሜንት ዝተፈላለየ ሕማቅ ነገር ንኸይርኢ ኢሉ ዩቲዩብ ሪኮመንድ ስለ ዝገብር ወይ ከዓ ዩቲዩብ ሕማቅ ነገር ንኸይርእዩ ንህፃናት ስለ ዘይደሊ ይዓፅየና እንድሕር ዳኣ የስ ኢልና ይኾንና ስለዚ እንታይ ኢና ክንብሎ ዝግበአና ኖ ትብል ኣብዞኛ ክሊክ ንገብራ ሓደ ግዜ ክሊክ ምስ ገርና ቀፂልና ሓድሽ ሴቲንግ ኣብ ታሕታይ ሴቲንግስ ማለት እዩ ሓድሽ ሴቲንጋት ነውና ኣብዞኛ እንታይ ንገብር ማለት እዩ ሾው ሞር ትብል ኣብዞኛ ክሊክ ንገብር ኣብዚ ድማ ሓድሽ ሴቲንግ ተኸፊትና ኣሎ ኣብዚ ታይኛ ንመጀመርያ ፔይድ ፕሮሞሽን ዝብልኒ ኣብዚ እንታይ ንገብር ኣብ ውሽጢ እቲ ቪድዮ ዝተፈላለዩ ፕሮሞሽናት እንድሕር ዳኣ ሃልዮም ኮይኖም ኦን ንገብሮ ማለት እዩ ዘውዝኛ ኦን ንገብሮ እዚኣ ኦን ንገብራ ማለት እዩ ግን እዚ ንኣብነት ዝተፈላለዩ መስታወቅያታት ናበና እንድሕር ዳኣ መፅኦም ንሰርሕ እንድሕር ዳኣ ኮይና ፔይድ ፕሮሞሽን ኦን ንገብሮ ማለት እዩ ተዘይኮይኑ ፔይድ ፕሮሞሽን ተዘይብልና ግን ንዓና ምንም ስለ ዘይጠቕመና ንሓልፎ ኦንተ ይገበርና ንሓልፎ ማለት እዩ ቀፂልና ኣብ ዘውዝኛ ኣልተርድ ኮንቴንት ዝብል እዚ ድማ ንምንታይ ኢና ዝጠቕመና ማለት እዩ ሳይንሳዊ ዝኾኑ ነገራት ተጠቒምኩም ዶ ወይ ከዓ ኣይተጠቐምኩምን ዝብል እዩ ለምሳሌ ኣብቲ ቪድዮና ክንሰርሕ ከለና ሳይንሳዊ ዝኾኑ ነገራት ተጠቒምኩም ዶ ኣይተጠቐምኩምን ዝብል እዩ እዚ መብዛሕትኡ ግዜ ዝምልከቶም ኤአይ ኮንቴንት ዝሰርሑ ሰባት እዮም ንሕና ግን ስለ ዘይጠቕመና ስቂልና ተሓለፍናዮ ምንም ማለት ኣይኮነን ወይ ድማ ኖ ኢልና ንሓልፎ ማለት እዩ ቀፂልና ቪድዮ ኣፕሎድ ክንገብር ከለና መብዛሕትኡና ንሰሓሓተሉ ኣብ ዘውዝኞ ታግስ ዝብል እዩ ታግስ እንታይ ኢና ክንገብር ኩሉ ግዜ ቪድዮ ክንለቅቅ ከለና ማለት እዩ ንቪድዮና ተቀራራቢ ዝኾኑ ቃላት ክንጥቀም ኣለና ምክንያቱ ንቪድዮና ተቀራረብቲ ዝኾኑ ቃላት እንድሕር ዳኣ ንጥቀም ኮይና ሰባት ኣብ ዩቱብ ኣትዮም ሰርች ክገብሩ ከለው በቶም እንተጠቐምናሎም ቃላት ቀጥታ ንዓቶም ናትና ቪድዮ ንኽሪኡ ሪኮመንድ ይገብሮም ኣብ ዩቱብ ማለት እዩ ሰባት ቪድዮ ሰርች ክገብሩ ከለው ካብቶም እንጥቀመሎም ቃላት ሰርች ክገብሩ ከለው ናትና ቪድዮ ቀጥታ ናብኣቶም ይበፅሕ ማለት እዩ ስለዚ ኣብዚ ኩሉ ግዜ ክንጥቀም ከለና ማለት እዩ ያና ንጥቀመልና ንቪድዮና ተቀራራቢ ዝኾኑ ቃላት ምጥቃም ግድ ይብለና ማለት እዩ ስለዚ ኣብዚ እንታይ ኢና ክንፅሕፍ ማለት እዩ ብዛዕባ ብራንድ ዝኾነ ዩቱብ ኣከፋፍታ ኢና ቪድዮ ኣፕሎድ ንገብር ኣለና እንታይ ኢና ክንፅሕፍ ማለት እዩ እዚ ዩቱብ ኢንተር ንብሎ ማለት እዩ ቻነል ኣካውንት ብራንድ ወዘተ እናበልና እዞም ቃላት እዚኦም ድማ ደጊምና ብትግርኛ ክንፅሕፎም ንኽእልና ነቲ ንለቆ ቪድዮ ተቀራረብቲ ዝኾኑ ቃላት ኣብ ዘውዝኞ ንፅሕፍ ማለት እዩ ኣብ ቀፂልና ላንጉጅስ ኤንድ ካውንስሊንግ ሰርቲፊኬሽን ዝብልኛ ቪድዮ ላንጉጅ እቲ ንሰርሖ ቪድዮ እንታይ ዓይነት ላንጉጅ እዩ ዝብለና ሓደ ሴቲንግ እኛ ማለት እዩ ዘውዝኞ እንታይ ይጠቕመና ሰባት እዚ ቪድዮ እዚ ሕዳ በአማርኛ ተዳልዩ ኮይኑ በአማርኛ ንዝሰምዑ ሰባት ናብኣቶም ቀጥታ ይበፅሖም ኣሎ ማለት እዩ ብእንግሊሽ ተኮይኑ ከዓ ከምኡ ማለት እዩ ቪድዮና ላንጉጅ ምምራፅ ግድ ይብለና ማለት እዩ እንታይ ንገብር ኣብ ዘውዝኛ ክሊክ ንገብር ሞ ኣብዚ ማለት እዩ ይኸው ትግርኛ ዝብል ኣብ ዘውዝኛ ማለት እዩ ትግርኛ ኢልና ክሊክ ንገብር ኣለና ማለት እዩ ስለዚ ላንጉጅና ትግርኛ ኢልና መሪፅና ኣለና ማለት እዩ ቀፂልና ኣብ ዘውዝኛ ማለት እዩ ላይሰንስ ዝብል ላይሰንስ ፍቃድ ማለት እዩ ስታንዳርድ ዩቲዩብ ላይሰንስ ዝብል ክሊክ ንገብሮ ቀፂልና ታኛው እዚ ካታጎሪ ዝብልኛ add your video to category so that viewers can find it more easily እዚ እንታይ ዝልና ዘሎ ሰባት ቪድዮና በቀሊል ንኽረኽቦ ካታጎሪ ክንገብረልና ካታጎሪ ማለት ኣብዞኛ ማለት እዩ እንታይ ካታጎሪ ብዛዕባ ቪድዮና ለምሳሌ እንታይ ዝልና ዘሎ እዚ ብዛዕባ ኮሜዲ ድዩ ብዛዕባ ኤዱኬሽን ድዩ ኢንተርቴይንመንት ድዩ ፊልም ኤንድ ኣኒሜሽን ድዩ ብዛዕባ ጌሚንግ ድዩ ብዛዕባ ሙዚቃ ሃው ቱ ኤንድ ስታይል ካብዞም እዚኞ ማለት እዩ ብዛዕባ እቲ ቪድዮና ዝምልከት ካታጎሪ ንመርፀሉ ማለት እዩ እዚ ትምህርቲ ስለ ዝኾነ ኤዱኬሽን ኢለ ኣለኹ ኤዱኬሽን ኢለ መሪፀ ኣለኹ እዚ ምስ መልአና ቀፂልና ማለት እዩ ዋና መብዛሕትኡ ግዜ ኣንሕና ንጋገዮ ኣብ ምንታይ ማለት እዩ ኮሜንትስ ኤንድ ሬቲንግስ ዝብል ኣብ ዘውዝኛ ማለት እዩ ሓንቲ ግዜ ኣብ ዘውዝኛ ክሊክ ጌርና ንዘውዝኛ ማለት እዩ
ኦን ንገብራ ድሕር ደኣ ኦፍ ጌርና ይኾንና ሰባት ቪድዮና ሪኦም ኮመንት ኣይሁናይ ማለት እዩ ስለዚ ኦን ንገብራ ሰባት ኮሜንት ንክፅሕፉልና ዘውዝኛ ኦን ንገብራ ናይ መጀመርያ ቤዚክ ዘውዝኛ ዲቴይል ሴቲንግስ ወዲእና ኣለና ቀፂልና እንታይ ኢና ክንገብር ማለት እዩ ኣብ ዘውዝኛ ኔክስት ዘላ ዘውዝኛ ትሪእዋ ዘለኹም ኣብ ዘውዝኛ ማለት እዩ ኔክስት ዝብል ሓደ ግዜ ክሊክ ንገብሮ ቀፂሉ ቪድዮ ኤለመንትስ ዝብል ናብ ዘውዝኛ ኣእቲልና ኣሎ ማለት እዩ ቪድዮ ኤለመንትስ ኣብ ዘውዝኛ እንታይ ኢና ንረክብ ማለት እዩ ኣብዚ ማለት እዩ ኣብዚ ትሪእዎ ዘለኹም ኣድ ሪሌትድ ቪድዮ እንድሕር ደኣ ቅድሚ ሕዚ ዝሰርሕናዮ ቪድዮ ሃልና ኮይኑ ኣብ ዘውዝኛ ማለት እዩ ኣድ ንገብሮ ማለት እዩ እዚ ንምንታይ ዝጠቕመና ማለት እዩ ኣድ ሪሌትድ ቪዲዮስ ዝብል ኣብ ዘውዝኛ ቪድዮ ኤለመንት ማለት እዩ እንድሕር ደኣ ኣብ ዘውዝኛ ቪድዮ እንድሕር ደኣ ዝሰርሕናዮ ቪድዮ ሃለ ኮይኑ ኣድ እንድሕር ደኣ ጌርናዮ ኮይና ናትና ቪድዮ እቲ ዝለቐቕናዮ ቪድዮ ሕዚ ንለቆ ዘለና ቪድዮ ማለት እዩ ሰባት ሪኦም ዝወድኡ ቀጥታ ናብ ዘውዝኛ ናብቲ ናትና ቪድዮ ንኸሸጋግሮም እንውስኸሉ ማለት እዩ ኣብ መጨረሻ ንዓቶም ንሱ ንኽሪእዎ ሪኮመንድ ይገብሮ ማለት እዩ ኣብዚ ድማ ልክዕ ከምኡ ፕሌይሊስት ድዩ ወይ ብካታጎሪ ዝኸፋፈልናዮ ቪድዮታት ልክዕ ከምኡ ይሪእዎ ማለት እዩ ንዓቶም ዘውዝኛ ቪድዮ ሪኦም ምስ ወድእዎ ንኽሪእዎ ሪኮመንድ ይገብሮ ማለት እዩ ቀፂልና እንታይ ኢና ክንገብር ኔክስት ዝብልና ኔክስት ዝብል ክሊክ ንገብራ ኔክስት ዝብል ክሊክ ምስ ገበርና ይኸው ቼክስ ዝብል ኣቲና ኣለና ዘውዝኛ ቼክ እንታይ እዩ ማለት እዩ ዩቲዩብ ቪድዮና እቲ ንለቆ ዘለና ቪድዮ ማለት እዩ ኮፒራይት እኛወደውሊ ቼክ ምስ ገበረ ይኸው ከም ዘውዝኛ ራይት እንድሕር ደኣ ጌርና ኮይኑ ኮፒራይት ምንም የውሊ ማለት እዩ ዩቲዩብ ባዕሉ ገምጊሙ ቼክ ገይሩ ዘውዝኛ ቆፃል ትሪእዋ ዘለኹም ራይት ገይርዋኝ ቀፂልና ኔክስት ንብላ ኔክስት ምስ በልናዮ ይኸው ቀፂልና ቪዚቢሊቲ ዝብል ኣቲና ፕራይቬት ኣንሊስት ኤንድ ፓብሊክ ዝብሉ ሰለስተ መመርፅታት እኒአና ቪድዮና ብኸመይ ኢና ኣፕሎድ ንገብሮ እንድሕር ደኣ ፕራይቬት ጌርና ይኾንና ቪድዮና ካባና ወፃኢ ማንም ሰብ ኣይሪኦን ማለት እዩ ፓብሊክ እንድሕር ደኣ ጌርናዮ ከዓ ንማንም ሰብ ይረአዮ ማለት እዩ ስለዚ ፓብሊክ ምግባር ይመረፅ ንሕዚ ግን እንታይ ኢና ክንገብር ቅድሚ ፓብሊክ ምግባርና ኩሉ ግዜ ኣፕሎድ ክንገብር ከለና አንሊስትድ ዝብል ክንመርፅ ኣለና እንድሕር ደኣ ቪድዮ አንሊስትድ ጌርናዮ ኮይና ንዝተወሰነ ደቂቃ ተፀቢና ዩቲዩብ ገምጊሙ ኮፒራይት ከም ዘይብሉ ቼክ ምስ ገበረ እንደገና ኣፕሎድ ተጌርናዮ ይምረፅ ማለት እዩ ስለዚ መጀመርያ አንሊስትድ ኢና ንገብሮ አንሊስት ምስ በልናዮ ቀፂልና ማለት እዩ ሴቭ ንብሎ ሴቭ ምስ በልናዮ ቀፂልና እንታይ ኢና ክንገብር ማለት እዩ ይኸው አንሊስትድ ጌርና ሴቭ ጌርናዮ ኛና ስለዚ እንታይ ኢና ንገብር ዘውዝኛ ክሎዝ ጌርና ማለት እዩ አንሊስትድ ኢልና ፅራሕና ማለት እዩ ተመሊስና ፓብሊክ ንገብሮ ፓብሊክ ጌርና ማለት እዩ ቀፂልና ስኬጁል ዝብል እኒኦ እዚ ስኬጁል ማለት ድማ እንለቀሉ ሰዓትና ዕለት ማለት እዩ መሊእና መጨረሻ ማለት እዩ ፓብሊሽ ንገብሮ ኦልሬዲ ፓብሊሽ ምስ በልናዮ ፓብሊሽድ ኮይኑ ቪድዮና ኦልሬዲ ኣፕሎድ ይኸውን ማለት እዩ ስለዚ ክቡራት ኣሕዋተይ ናብ ዩቲዩብ ብከምዚ መንገዲ ኢና ቪድዮና ኣፕሎድ ክንገብሮ ዝግበአና ማለት እዩ ኣብ ቀፃሊ ብካሊእ ቪድዮ እስካብ ንራኸብ ነዚ ቪድዮ ላይክ ኮሜንት ሼር ከምኡ ድማ ሳብስክራይብ ኣይትረስዑ ድሓን ኩኑ ሰላም